ሰላም፣ ከመይ ትኾኑ ክቡራት ተመልከትቲ? እንኳዕ ብደሓን ናብዚ ዩቱብ ቻነል መጻኹም። ኣነ ኢሳያስ ፍትሒ ምሳኹም ዘለኹ። ኣብዚኣ ቻነል ናይ ፈለማ ቪድዮ ዝለቀቕ ዘለኹ። ኣብዛ ናይ ፈለማ ቪድዮ ንዓኹም ሒዘልኩም መጽአ ዘለኹም መደብ ከዓኒ ከመይ ጌርና ገንዘብ ዘእቱ ሞኒታይዝ ዝኾነ ተኸፋሊ ዩቱብ ቻነል ንኸፍት እየ ክርእየኩም። ኣብዚ ሕጂ ንኸፍቶ ዩቱብ ቻነል ማለት እዩ፣ ክህልወና ዘለዎ ሞባይል ክትህልወና ኣለዋ። ከምዚ ዓይነት ማለት እዩ፣ ሴልፎን፣ ስማርትፎን። ከምኡ እውን ኣብቲኣ ሞባይል ክንፅዕኖ ዘለና ዩቱብ ኣፕሊኬሽን ግድን ክህሉ እዩ። ከምኡ እውን ጎግል ክሮም ክህልወና ኣለዎ፣ ጂሜል ኣካውንት ከዓ ክህልወና ኣለዎ። እዚ እንተ ደኣ ጌርና ካልእ ዋላ ሓንቲ የድልየናን፣ ኣዝዩ ቀሊል እዩ ማለት እዩ። ኣነ ስቴፕ ባይ ስቴፕ፣ ደረጃ ብደረጃ ከርእየኩም እዩ። ንስኹም ክሳብ መወዳእታ ምሳይ ተኸታተሉኒ። ኣብ መወዳእታ ሕቶ እንተ ደኣ ሃልይኩም ከዓ ኣብ ኮመንት ክትገድፉለይ ትኽእሉ ኢኹም። ኣብ ዝቐጽል መደብ ክዕርዮ ማለት እዩ። ቅድሚ ግን እዛ ቻነል ሓዳሽ እያ፣ ስለዚ ሳብስክራይብ ብምግባር ደግፉና፣ ሓግዙና። ከምኡ እውን ነታ ደወል ብምጥዋቕ ቀጻሊ በብዕለቱ ዝልእኾም ቪድዮታት ክበጽሓኩም ወይ ከዓ ክትዕዘቡ ብኽብሪ ይዕድም ማለት እዩ። ሕጂ እታ ናብቲኣ ኣዳሊልኩም ዘለኹ መደብ ከብለኩም እየ። ኣብ መወዳእታ ክንራኸብ ኢና። ኦኬ፣ እምበኣር ሕጂ ከመይ ጌርና ተኸፋሊ ዩቱብ ቻነል ከም ንኸፍት ከርእየኩም እየ። ምሳይ ጽንሑ። ፈለማ ኣብ ዩቱብ ንኣቱ። ኣብ ዩቱብ ምስ ኣተና ኣብዚ ላዕሊ ናይ ሰብ ስእሊ ዘላታ ኣብኣ ኢና ክንኣቱ። ኣብኣ ምስ ኣተና ኣብዚ ዩር ቻነል ትብል ዘላ ቀዳመይቲ ዩር ቻነል ክንብላ ኢና። ኣብዚ ሕጂ ንኣብነት ቲቪ ኢለ ኣለኹ፣ ንስኹም ከዓ ዝመረጽኩሞ ስም ክትቕይሩሉ ትኽእሉ ኢኹም። ኣብዚ ኣነ ግን ክቕይሮ ስለ ዘይደሊ ክሬት ቻነል ኢለ ኣለኹ ከም ዘለዎ። በቃ እዚኣ ክሬት ኮይና ኣላ። ካብዚ ሕጂ ዘድልየና፣ ተኸፋሊ ሞኒታይዝ ንምግባር ኣብ ጉግል ክሮም ክንኣቱ ኣለና ማለት እዩ። ኦኬ፣ እምበኣር ኣብዛ ዩቲዩብ ዘላ ንኣቱ። ዩቲዩብ ምስ ኣተና ከምዚ ክመጽእ፣ ኣብዚ ሕጂ እንታይ ኢና ክንገብር ዘለና? ኣብዘን ሰለስተ ነጠብጣብ ዘለዋ ኣብ ላዕሊ ኣብ ኣቲና ሞባይልና ናብ ዲስክቶፕ ማለት እዩ፣ ከምኡ ዓይነት ከነምጻ ኢና። ኦኬ፣ ከምዚ ምስ መጸት ሕጂ ኣብታ ናይ ኣንተ ቀዲና ዝኣተና ናይ ሰብ ምልክት ዘላታ ወይ ኣልፋቤት ኣብኣ ኣቲና ኣብዚ ዩቲዩብ ስቱዲዮ ትብል ዘላ ኣብኣ ክንኣቱ ኢና። ኮኔክሽን ቁሩብ ዝሒሉ ኣሎ። ኦኬ፣ መጺኡ። ኣብዚ ምስ ኣተና በቃ ሓዳስ ስለ ዘላ ከምዚ ክመጽእ እዩ። ኣብዚ ሕጂ ክንገብሮ ዘለና ቀዳምነት ሞባይል፣ ዩቲዩብ ቻነልና ቫሪፋይ ክንገብሮ ስለ ዘለና ኣብዘን ታሕቲ ክልተ ምልክት ኣሎ። ኣብዛ ናይ ሰቲንግ ምልክት ዘላ ቀዳመይቲ ኣብኣ ንኣቱ። ከምዚ ክመጸና እዩ፣ ጀነራል ይብላ ኣሎ። ኣብዛ ቻነል ትብል ዘላ ትሕቲ ጀነራል ኣብኣ ክንኣቱ ኢና። ኣብኣ ኣቲና በዚ ሕጂ ፊቸር ኤሊጂቢሊቲ ዝብል ኣሎ፣ ኣብኡ ክንኣቱ ኢና፣ ኣብታ ሳልሰይቲ ማለት እዩ። ኣብኣ ምስ ኣተና ኣብዚ ከዓ ክልተ ኣማራጺ ኣሎ። ኣብታ ታሕተይቲ ፊቸር እዛ ትብል ፎን ቫሪፊኬሽን ትብል ዘላ ኣብኣ ክንኣቱ ኢና። ቫሪፋይ ፎን ናምበር ይብለና ኣሎ ብታሕቲ፣ ኣብኣ ንኣቱ። ሕጂ ኣብዚ ናተይ ኢትዮጵያ ይብል ኣሎ። ናትኩም ካብ እቲ ዘለኹሞ ሃገር ክመጽእ፣ ነቲ ዘለኹሞ ሃገር ተእትውሉ ማለት እዩ። ኣብ ታሕቲ ክልተ ኣማራጺ ኣሎ። ኮል ሚ፣ እታ ሓንቲ ከዓ ቴክስት ሚ ትብል ኣላ። ኣነ እዛ ቴክስት ሚ ዘላ መሪጸ ብቴክስት ክመጸኒ። ቅድሚኡ ግን ኣብዚ ታሕቲ ዋት ኢዝ ዮር ፎን ናምበር ዝብል ዘሎ ፎን ናምበርና ክንእቱ ኢና። ፎን ናምበርና ነእቱ፣ ካብኡ ሳብሚት ንብላ። ሕጂ ኮድ ክመጸና እዩ። ኣብዘን በቃ ኮድ መጺና ኣሎ። ኣብዚ ከነእትዎ ኢና ማለት እዩ። የእቲና ሳብሚት ንብላ። ኦኬ፣ ሕጂ እዚ ቫሪፋይ ኮይኑ፣ ኮንግራቹሌሽን፣ ዮር ዩቲዩብ ኣካውንት ኢዝ ናው ቫሪፋይ ይብለና። ኣብዚ ሕጂ ኣብዘን ክልተ ኣብዚ ላዕሊ ዘሎ ማለት እዩ፣ ቁጽሪ 2 ዘሎ ኣብ ኣቲና ናብ ስቱዲዮና ንምለስ። ስቱዲዮ ምስ ተመለስና ከምዚ ክጸንሓና እዩ። ኣብዚ ሕጂ ቀዳመይቲ ዘላ ቤዚክ ኢንፎርሜሽን ትብል ኣብኣ ንኣቱ። ኣብዚ ሕጂ እቶም ኣብ ኤርትራን ኣብ ኢትዮጵያን ዘለና፣ እዘን ክልተ ሃገራት ብዩቲዩብ ተኸፈልቲ ስለ ዘይኮና ናብ ካልኦት ተኸፈልቲ ሃገራት ክንቅይሮ ኢና ማለት እዩ። ኣብዚ ኣቲና ብዙሓት ሃገራት ኣለዋ ኣብዚ። ብዙሕ ሃገራት ኣሎ። ዝመረጥናዮ ክነእቱ ንኽእል ኢና ማለት እዩ። ኣብዚ ኣነ ሕጂ ኣብዚ ዩናይትድ ኪንግዶም ተጠቂመ ኣለኹ። ኣብዚ ታሕቲ ሴቭ ዝብለና ኣሎ፣ ሴቭ ንብላ። በቃ ኣብዚ ታሕቲ ሕጂ ሴቲንግ ሴቭድ ኢሉና ወዲና ኣለና። ኣብዚ ሕጂ ዘድልየና እንታይ? ኣብዚ ታሕቲ ናይ ሰብ ምልክት ኣላ፣ በዚ ጸጋማይ ሸነኽ ኣብ ታሕቲ ናይ ሰልዲ ምልክት ኣላ፣ ዶላር ሳይን፣ ኣብኣ ክንኣቱ ኢና። በቃ ኣብኣ ምስ ኣተና ሕጂ እንታይ ይብለና ኣሎ ኣብዚ ታሕቲ? ዜሮ ሳብስክራይበር፣ ዜሮ ፓብሊክ ዎች ኣወር ይብለና ኣሎ። ኣብዚ ዘድልየና እንታይ? በቃ 1000 ሳብስክራይበር ከምኡ 4000 ሰዓታት ምስ ተርኣየ ባዕሎም ከመይ ጌርና ገንዘብ ከም ንኽፈል ክሕብሩና እዮም፣ መልእኽቲ ክሰዱልና እዮም ማለት እዩ። ክሳብ ሽዑ ግን ንሕና በቃ ከይተሓለልና ጽቡቕ ጽቡቕ ቪድዮታት እናሰራሕና ክሳብ 1000 ሳብስክራይበር ከምኡውን 4000 ሰዓት ዝረኣየልና ንስራሕ ማለት እዩ። እዚኣ ትመስል ነይራ ናይ ሎማዓንቲ ቪድዮ። በቃ ቴንክ ዩ። ኦኬ እምበኣር ተመሊሰኩም ኣለኹ። እዛ ቪድዮ ክትፈትዋ ተስፋ ኣለኒ። እዛ ቪድዮ ብዙሕ ነገራት ክትሕግዝ ትኽእል እያ። ብዙሓት ሰባት ክህልዎም ዝደልዮ ብፍላይ ዩቲዩብ ቻነል ክኸፍቱ ብኡ ሓሳባቶም ክገልጹ ወይ እቲ ሞያታቶም ምስ ሰባት ከላልዩ ይደልዩ። ግን ብዘይምፍላጥ ወይ እውን ዓበይቲ ነገራት ዘድልየና ስለ ዝመስሎም ጥራይ ከይገበርዎ ዝጸንሑ እዚኣ ብቐሊል ነገር ክንገብራ ክኢልና ኣለና ማለት እዩ። እንተ ደኣ ፈቲኹማ ካልኦት ሰባት ንክርእይዋ ማለት እዩ፣ ንክትበጽሖም ሸር በልዋ። ከምኡ እውን ዝኾነ ሓሳብ ርእይቶ ነቐፌታውን ክኸውን ይኽእል እዩ እንተ ደኣ ሃልዩ፣ ወይ እውን ኣብ ቀጻሊ ሒዘልኩም ክመጽእ እትደልይዎ ነገራት እንተ ደኣ ኣሎ ኮይኑ ኣብቲ ኮመንት ግደፉለይ ማለት እዩ። ስለዚ ሕጂ ድሕሪ ሕጂ ሒዘልኩም ዝመጽእ ቪድዮታት ኤዲት ከመይ ጌርና ንገብር፣ ከመይ ጌርና ናይ ገዛ ርእስና ናትና ሎጎ ንገብር፣ ታምፕሌት ከመይ ጌርና ንሰርሕ፣ ከምኡ እውን ከመይ ጌርና ታግ ንገብር፣ ብዙሕ ነገራት እዩ ዘድሊ ዩቲዩብ ኣብ ሞባይል ማለት እዩ። ካልእ ነገራት ብርሃን፣ ገለ ድምፂ ከመይ ጌርና ንጥቀም ከርእየኩም እየ ማለት እዩ። ኣብ ቀጻሊ ቪድዮ የራኽበና። ሳብስክራይብ ኣይትረስዑ፣ ከምኡ እውን እታ ደወል ተንክፍዋ። ካብኡ ዕለታዊ ዝለቁ ሓድሽ ቪድዮታት ክበጽሓኩም እዩ ማለት እዩ። ስለቲ ትገብሩልና ሓገዝ ደገፍ ብልቢ የመስግን ማለት እዩ። ቻው።